ብጣዕሚ ዝፋተዉ ፍቑራት እዮም። ኣብ መንጎኦም ኣዝዩ ደስ ዘብል ፍቕሪ ምትሕልላይ ዘለዎም። ብፍቕሪ ካብ ዞሩ ዳርጋ 3 ዓመት ገይሮም ኣለዉ። ኣብዚ ውሽጢ 3 ዓመት ከም ፍቑራት መጠን እንትርፎ ኣብ ከንፈሮም ስሕት ኢሎም ክሰዓዓሙ እምበር ጠምቀምቀም ኢሎም ኣይፈልጡን እዮም። ብጌጋ ከማን ሓሲቦምሉ ኣይፈልጡን። በቃ ይስሕቑ፣ ይጻወቱ፣ ብቕንዕና ድማ ይተሓጋገዙ። ሓደ ግዜ ኣብ ሓደ ቦታ ወዲ ምስ ከደ ብዛዕባ ጓል ከዕልሉ ይጸንሕዎ እሞ ስቕ ኢሉ ክሰምዖም ይጅምር። ኣነ ኦኬ ድንግልና ወሲደ፣ እንታይ እሞ ገዲፋትኒ እንተኸደት ዘይመዋእላ ንኣይ ክትዝክር ትነብር። እንቋዕ ጥራሕ ተዓወትኩላ ይብል ኣፍቃሪቱ ጠንጢናቶ ዝኸደት ወዲ ናይ ውሽጡ ኣብ ውሽጡ ገይሩ። ምሽ ህሙም ዲኻ? እንታይ እሞ ቀደም ረሲዓትካ ትኸውን እምበር ይምልስ ሓደ ትቕብል ኣቢሉ። ካልእ ኸኣ ኣነ ድንግል ጓል ጥራሕ ትብርሓኒ ይውስኽ ካብ መንጎኦም። እሞ ኣብዚ ሕጂ ግዜ ይርከባ ዶ ኾና? ካብ ብንእሽተየን ከም ተኽሊ ኮስኪስካ ክትዕብየን ኣለካ እምበር ይውስኽ ሓደ ኸኣ ካብ ማእኸሎም። ግናሲ ክብል ከኣ መሊሱ ሓደ ሓሳብ የልዕል። ምስ ኣፍቃሪትካስ ርክብ ክትፍጽም ኣለካ ዶ ዋላስ እንታይ ንበል እሞ ንኣብነት ድንግል ምስ ትኸውን ክሳብ መርዓ ስኢልካ ክትሕልዎ ኣለካ ዶ ዋላስ ሕማቕ ኣሎ ጽቡቕ ኣሎ ኢልካ ትምርቐላ ምስ በለ ኩሎም ብሰሓቕ ተታሒዞም ክርትም በሉ። ልዕሊ ሓሙሽተ ኣወዳት እዮም ብዘይ ስክፍታ ቢሮኦም እንዳጨለጡ ዝጻወቱ ዝስሕቑ ዘለዉ። ሓጺብካ እምበር ወራቢልካ ኣብ ቤትሮ ተቐምጦ ሓደ ትቕብል ኣቢሉ እዩ ዝምልስ ዘሎ። ሕሙም ዲኻ? ንስኻ ሕልው ዝሓገኻዮ ሃንደበት ሓደ መጺኡ እንተወሰዶኸ ደሓር ክትጠዓስ ዲኻ? ኣፍቃሪትካ እንተኾይና ካባኻ ሓሊፉ ንመን ኮን እያኸ ክተጽንሖ እንደ እምበር ንስኻትኩም? ኣነስ ኣየክእለኒ እሞ ኸኣ ድንግል ምዃና እንዳፈለጥኩ ይምልስ። ወዮ ስቕ ኢሉ ክሰምዖም ዝጸንሐ ኣፍቃሪ ሽዑ ንሽዑ ኣብ ሓንጎሉ ገለ ነገር ተቐልቂሉ ከናውጾ ጀመረ። ሂዳ ዓርኩ ተጻወት እባ እንታይ ደኣ ስቕ ኢልካ ምስ በልዎ ኣይመለሰሎምን። ተሲኡ ደኣ ገዲፎም ከደ። እንታይ ኮይኑ ኢሎም ብዙሕ ከይተገደስሉ ውራይ ሰሓቖም ጸወትኦም ደኣ ምግባር ቀጸሉ። ኣፍቃሪ ወዲ ግና ዘይስማዕ እዩ ሰሚዑ። ኣብ ሓንጎሉ ንሓንቲ ካልኢት ትኹን ዘይነበረ ነገር በቃ ምንዋጽ ተተሓዞም። ኣነ ሕልው ዝኸረምክዎ ካልእ ሰብ እንተወሰዶኸ እንዳበለ ምሒር ሓሰበ፣ ብኡ መጠን ድማ ተጨነቐ። ናብታ ገዛ ዝኣተወላ ሰዓት ረገማ። ምስኦም እንተዘይሕወስ ነይረ ዘይከውን ኣይምሓሰብኩን ኣይምሰማዕኩን እንዳበለ ነብሱ ክገንሕን ክቋጸር ፈተነ። ግና ወይከም ኣንታ ሓወይ ሓቂ እዩ ትወዲ። ንስኻ ሕልው ዝሓገኻዮ ክሳብ ዘይተመርዓኻያ ውሕስነት የብልካን። ሽዑ እንታይ ክስምዓካ እዩ ቦግ ኣቢሎም ምስ ወሰድኦ። ምስ ህልንኡ እዩ ዝማገት ዘሎ። ወደይ ስቕ ኢልካ ኣይትስምዓዮም። እንታይ እሞ ብጌጋ ከማን ሓሲብካሉ ንዘይትፈልጥ ነገር ሕጂ ጸደፍደፍ ክትብለሉ። ተርክበሉ እንዲኻ ንቕድም ተመርዓው ሽዑ ድሌትካ ትገብር። ንሳኸ እንታይ ክትብለካ እያ? መቼም ምስ ህልንኡ እንዳተሟገተ መወዳእትኡ ገዝኡ በጺሑ ሙሉእ ለይቲ ከይደቀሰ ክሓስበሉ ሓዲሩ። መወዳእትኡ ግድን ምስኣ ክድቅስ ኣለኒ ኣብ ዝብል መደምደምታ በጽሐ። ኮይኑ ረኺቡ እጥይ ምጥይ ክብል ድሕሪ ምጽናሕ ከንፈሩ ናብ ከንፈራ ሰደዶ። ከምቲ ካልእ ግዜ መሲልዋ እውን ጓል ከንፈራ ሰደደት። ትኹን ግና ክፍንዋ ኣይተራእየን። እዋእ እንታይ ዝገብር ዘሎ ስለ ዝበለት ብሓይሊ ፈንጺጋ ንድሕሪት በለት እሞ እንታይ ደኣ ክትብል እያ ሓቲታቶም። በቃ ምስኣ ክድቅስ ከም ዝደሊ ሓበራ። ካብ ትፈልጦ ንመጀመርታ ግዜ ከምኡታት ዘረባ ትሰምዓሉ ስለ ዝነበረ እሂ ደኣ ክትብል እያ ብኣግርሞት ሓቲታቶም። በቃ ተፍቅርኒ ትፈትውኒ እንተኾንኪ ዝበልኩኺ ግበሪ፣ ንሽሙስ ፍቑራት ኢና እንዳበለ ዋላ እኳ ውሽጡ ግደፍ እንተበሎ ግና ጨኪኑ ተዛረባ። ኣይከውን ምባል ቀስ ኢላ ከተረድኦ ፈተነት። ንሱ ግና ሓንሳብ ነታ ቃል ስለ ዘውጽኣ ክምለሱን ስለ ዘይደለየ መመሊሱ ደኣ ምሕታቱ ቀጸለ። እቲ ፈለማ ዝገድፋ እዩ መሲልዋ ነይሩ። ምስ ኣምረረ ግና እንታይ ከም ትገብር ህርብት በላ። በዚ ብጣዕሚ ተፍቅሮ በቲ ኸኣ ኣወዳት ዝደልይዎ ምስ ዝረኽቡ ኣይግደሱልካን እዩ ዝብል ዘረባ ስለ ትሰምዕ ክሳብ ተመርዕያ ሓዳር ምስኡ ትገብር ፈጺማ ናይ ምድቃስ ድሌት ይኹን ሓሳብ የብላን። ካብ ኣመና ተፍቅሮ ሰብ ዘይከውን ሕቶ ምስ ዝመጽኣካ ክንደይ ይኸፍእ እንዳበለት ኣስተማሰለት። በቃ ተነኽኒኻ በኸየት። ግና ንድሕሪት ክምለስ ኣይመረጸን። እኳ ደኣ ኣይተፍቅረናይ ማለት እኮ እዩ እንዳበለ መመሊሱ ክድሕላ ፈተነ። ድሌቱ ክገብር ቆሪጹ ተላዒሉ እዩ። ብቐሊሉ እውን ክምለስ ኣይኮነን። ነርክበሉ ኢና እንዳበለት ከተእምኖ ዝከኣላ ጸዓረት። መወዳእቱ ግና ሕሰብሉ ብምባል ተፋኒዋ ደኣ ከደ። ካብታ መዓልቲ ንንዮ በቃ በይና ክፍላ ዓጽያ ክትበኪ ንሓሙሽተ መዓልታት ኣይረኸበቶን። ደጋጊማ እንተሓሰበትሉ እኳ ደጋጊማ ዝሰምዐቶ ነገር ንሓንጎላ ስለ ዝረበሻን እሞ ኸኣ ድሌቱ ምስ ረኸበ ክገድፈኒ ይኽእል እዩ ስለ ዝበለት ኣይኮንን ምባል ኣፍሪሕዋ ተቐርቂራ ብጭንቀት ተናወጸት። ከም ኣፍቃሪ መጠን ደጋጊሙ ደዊለ ግና ኣይተቐበለቶ ነይራ። ምስ መን ከም ትማኸር ሕርብት ኢልዋ እንከሎ ኣብ መንገዲ ንሓንቲ ደሓን ዝኾነት ሰበይቲ ድፍር ኢላ ዓርከይ ከምዚ ገይሩ ይሓተኒ ኣሎ፣ ኣነ ድማ ምስ ዝኾነ ወዲ ደቂሰ ኣይፈልጥን። ንሱ እዩ ከማን ናይ መጀመርታ ኣፍቃሪ ክቕጽል ድማ ድሌቱ ምስ ረኸበ ሽሕ ግዜ ይእመኖ ኣመና ከም ዝፈትወኒ ይፍለጥ ደኣ እምበር ገዲፉኒ ከይከይድ ፍርሓት ኣለኒ። ሕጅስ እንታይ እንተገበርኩ ይሕሸኒ ክትብል ትሓታ። ሰበይቲ ኣየ ናይ ሎሚ ቆልዑ እንዳበለት ተገረመት። ቀው ኢላ ክትዕዘባ ድሕሪ ምጽናሕ ንዕናይ እሞ ኣብቲ ኮፍ ንበል ኢላ ኣብ ዕብይ ዝበለ እምኒ ኮፍ ድሕሪ ምባል ድሕሪ ኩሉ ድሕሪ ባይታኣ ምስማዕ ዝኾነ ይኹን ብዘየገድስ ክጅመር ቅድሚ መርዓ ስጋ ርክብ ፍጹም ሓጢኣት እዩ። ክቕጽል ድማ ዘፍቅረኪ እንተኾይኑ እንታይ ዘሐውኽ ነገር ኣለዎም? ከምቲ ስቕ ኢልኩም እንዳተሓጋገዝኩም እንዳሰሓቅኩም ህይወትኩም ትመርሖ ዝነበርኩም ዘይትመርሑ ኣብዚ ሕጂ ሰዓት በጺሕኸ እንታይ ዘሐውኽ ኣለዎ? ስለዚ እዛ ጓለይ ክሳብታ ትምርዓዊ ተጸበይ እምበር ስለ ዝፈተኽዮ ጥራሕ ከይትከስርዮ ብምባል ድሌቱ ከይትፍጽምሉ ኣነ ነዚ ኣየ ክመክረኪ ዝኽእል የሳልጠልኪ ብምባል ገዲፋታ ደኣ ከደት። በቃ ብድሕሪ እዚኣ መዓልቲ ደጋጊማ እኳ እንተደወለትሉ ወዲ ግና ገለ ይሰሪርዎ ሕራይ ትብሊ እንተኾንኪ ጥራሕ እዩ ዝብል ዝነበረ። መወዳእቱ ግና በቃ ከይፈተወት ተሰማምዐት። ንመጀመርታ ግዜ ኣብ ሆቴል ዓራት ሒዞም ዋላ እኳ ትፈልጦ ትፈትዎ ኣፍቃሪኣ እንተኾነ ግና ብዘይፍትዋ ስለ ዝኾነ ከምዛ ዘይትፈልጦ ሰብ ስኽፍክፍ እንዳበላ መቸም መወዳእትኡ ንስለ ፍቕሪ ክትብል መስዋእቲ ከፈለት ሓደረት። ድሌቱ ረኺቡ ንሱን ቀስም በለ። ጽቡቕ ነገሩ ግና ከምቲ ዝፈርሐቶ ክገድፋን ፍቕሩ ክንከይ ተራእየን እኳ ደኣ ልዕሊ ካልእ እዋን ዘከናኸና ነይሩ። ካብ ሰዓሰዓኻ ተቖጻጸ ግዲ ጊራቶ ትኣቢ ዝነበረት ጓል ወልፊ ኮይንዋ ነገር ተገላቢጦሽ ኮይኑ ንሳ እውን ክትደሊ ጀመረት። መቸም ክብሉ ክብሉ ኣብ መወዳእታ ግና ኣብ ፍቕሪ ዓለም መካልፍ ይስኣን ዶ ኮይኑ ስድራኣ ዝምርዓዋ ወዲ ሒዞምላ ደበኽ በሉ። ጓል ኣፍቃሪ ኣለኒ እንተበለት መን ክሰምዓ? ወይ ንዓና ወይ ንዑ ምረጺ። ኣብ መንጎ ተቐርቂራ ዓቕላ ኣጽቢባ ክትምርዓወኒ ትኽእል ዲኻ? ስድራይ ከምዚ ይብሉኒ ኣለዉ። ምስ ኣፍቃሪኣ ተማኸረት። ኣብዚ ሕጂ ሰዓት ናይ መርዓ መደብ ከም ዘይብሉ ክትጸንሕ ሓበራ ግና በቲ ኸኣ ስድራኣ ኣመና ጸቕጢ ስለ ዘብዝሑላ በቃ መወዳእትኡ ከይፈተወት እረ እንዳጣዕማ ደኣ ናብ ካልእ ተመርዓወት። ኣፍቃሪቱ ዝሰኣነ ወዲ ኣብ ብርቱዕ ሓዘን ኣተወ ተረመሰ። እንተኾነ ግና ኣማራጺ ስለ ዘይነበሮ ነብሱ ከም ብሓድሽ ኣመዓራርዩ ብሕዙን ልቡ ናብራ ተተሓዞ። ኣብ መወዳእትኡን ከይፈተወ እቲ መጀመርታ ዝሰምዖ ዝነበረ ክደግም ጀመረ። እንቋዕ ጥራሕ ተዓወትኩላ ዘይ መውዓላ ንኣይ እንዳዘከረት ክትነብር ይብል እሞ ግናሲ በዘይ ድሌታ ምስኣ ክድቅስ ነይሩኒ ዶ ኸ ኢሉ ኸኣ ምስ ነብሱ ይዛረብ። ሓቂ ዘረባ ምስክነይቲ ኣብ ዘይመደባ የእትየያ ነይረ። ንወዲ ሰብ ብዘይ ድሌቱ ዝኾነ ነገር ክትገብሮ ጽቡቕ ኣይኮነን። ኣይትሓዝለይ ጥራሕ እየ ክብለኪ ዝኽእል ይብል እሞ መሊሱ ኸኣ ወረ ኣነ ሕልው ዝሓገኾ ሰብኣያ ምስ ኣጸዶ ነይሩ እንቋዕ ተዓወትኩላ ይብል እሞ መሊሱ ኸኣ ጌጋየ ገይረ ኢሉ ምስ ነብሱ ይካታዕ። ምስ መረሮ ግና ኦፋይ ዝኾነ ኮይኑ እንታይ ኸ ኣብ ዝኾነ ነገር ዘዛርብ ኣለኒ? ብዓብዩስ ገዲፋትኒ ዶ ተመርዕያ የላን? እንታይ ዘዋጥር ዘለኹ? ምስ ነብሱ ደኣ እንዳዓለለ መንገዲ ንቕድሚኡ ተተሓዞ።